شالوم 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 ناي እግዚአብሔር ቤተሰብ ከመይ ሓዲርኩም ሰላም ጸጋ ምሕረት ናይ ክርስቶስ ምስ ኩልኩም እዩ أنا عاهم سلاح الديني إذن زبالة معلتي زبالة قال نكافلون البرنامج نايو لو مدما نزمعلت زخونا هيوت قال حبيرنا كنكافلينا لو من نكافولا قال بود قصلاتنا عين التحقوس سبليو بود قصلاتنا عين التحقوس هاليلويا كابت حدا እግዚአብሔር አምላክ ደይ ፎትዎ ነገር ኣብ ህይወት ድጸልኹም ሰባት ክህሉ ይኽእሉ እዮም ኣብ ህይወት ኣብ ልዕሊኹም ድተስኡ ሰባት ክህሉ ይኽእሉ እዮም ውድቀቶም ከስሕቀኩም ተጀሚሩ ቃንዝኦም ከሕጉሰኩም እንድሕር ጀሚሩ ግን ንስኹም ወንባዕልኹም መስመርኩም ስሒትኩም ኣለኹም ምኽንያቱ እግዚአብሔር ነዚ ጸልኹም መርቕ ይዝብል መጽሐፍ ቅዱስ ነዚ ጸርፉኹም መርቕ ይዝብል ጸላይኻውን ተጠመየ ኣብ ለሐይ ይድብል መጽሐፍ ክዛረብ ከሎ ምሳሌ 24 ከምዚ ይብል ካብ 17 እግዚአብሔር ነዚ ርእዩ ከይጉሂ እሞ ኩርኡ ካብኡ ከይመልሲ ጸላይኻ እንተ ወደቀ ኣይትተሐጎስ እንተ ጸደፈ ከዓ ልብኻ ደስ አይበሎ ሪኹም ጸላይኻ እንተ ወደቀ ኣይትተሐጎስ እንተ ጸደፈ ድማ ልብኻ ብኡ ባሃይበሎ ንምንታይ እግዚአብሔር ነዚ ዓይነት ልብናት ካርዩ ከይጉሂ ንምንታይ ተዳኢልኩምኒ እግዚአብሔር አምላኽ ስለማንም ኣብ ልዕሊና ጸላኢ ክትስኡ ዝገብሮም ናቶም ውድቀት ልብና ክደሊ አይደለን እዩ ናይ በሐቂ ጻድቃናት ልቦም ብውድቀት ማንም አይሕጎስን እዩ ምኽንያቱ አምላኽ እኳ ንባዕሉ ብውድቀት ማንም ሰብ ሕጉስ አይኮነን ብረሲአን ሕጉስ አይኮነን በኃጢአት ዝወድቁ ሕጉስ አይኮነን ብዝብድልዎ ሕጉስ አይኮነን ምኽንያቱ ንምንታይ ኣታ ህዝብ እስራኤል ጠፋ ኣለኻ ኣነስ ጥፋት ሓደ እኳ አይፈቱን ይድብል እግዚአብሔር እንተ ደኣ ናይ አምላኽ ለብለና ኮይና ጸላኢ ኣእምሮኦም ኣባላሽዎም ኣብ ልዕሊና ስለዝተስኡ ናቶም ውድቀት ንዓና ክሕጉሰና ኣይግብኦን እዩ ምኽንያቱ ልቢ አምላኽ ዘለዎ ውድቀት ማንም ኣይምነን እዩ ተበዲልኩም ክትኮኑ ትኽእሉ ኢኹም ተጋጊዮም ኣብ ልዕሊኹም ክኾኑ ይኽእሉ እዮም ከምኡ ምዃኖም ግን ክትጸልእዎም ክገብረኩም ኣይግባአን እዩ ምኽንያቱ ኣብ ክርስቶስ ዝነብሩ ንማንም ክጸልኡ ኣይፍቀዶምን እዩ ኣብ ክርስቶስ ዝነብሩ ኣብ ልዕሊ ማንም ክትስኡ ኣይፍቀዶምን እዩ ብሓፈሻ እቲ ቅልስ እውን ምስጋን ደምን ኣይኮነን ዝብል መጽሓፍ ቅዱስ ገለገለ ኣሕዋት ድጸልእዎም ሰባት ክወድቁ እንድሕሪኦም ንሶም ዝዕወቱ ዘለዉ እዩ ዝመስሎም ሎማ ሓደ ነገር ክነግረኩም ጸላኢና ስለዝወደቀ ማለት ዲያብሎስ ዋና ጸላኢና በእምሮ ሰባት ግን ኣብ ልዕሊና ሰባት ከም ጸላእት ከተስኦም ይኽእል እዩ ኢቭን ቶም ኣብ ልዕሊና ዝትስኡ እቶም ውድቀትና ዝደልዩ እሶም ብምውዳቆም ናትና ዓወት ኣይረኣይን እዩ ምኽንያቱ ብናይ ማንም ውድቀት ዓወትና ክረአ ክንሓስብ ኣይግበአናን እዩ ኣብ ውድቀት ማንም ዓወትና የለን ስለዚ ከምዚ ዓይነት ኣተሓሳስባ ክንድርብ የለና ድጸልኡና ስለዝወደቁ ናትና ዓወት ድግለጽ ክመስለና የብሉን ድጸልኡና ስለዝተባላሽው ጎደኖኦም ናትና ነገር ድጽብቅ ጌርና ክንወስድ የብልናን ኢቭን ድጸልኡና ጎደኖኦም ከይባላሹ ስሊኦም ክንጽልለና ነገሮም ጽብቅ ክኸደሎም ስሊኦም ክንጽልለና ምኽንያቱ ናይ እግዚአብሔር ልብን ተዳኣለና ኮይኑ ንማንም ብኹፉእ ክንፈድዮ ፍቃድ አምላኽ ኣይኮነን ስለዚ ሎሚ ኣብ ልብኹም እንተ ደኣ ቶም ዝተስኡኹም ምስ ወደቁ ኣይበልና እንዶ ኢለኳይ እግዚአብሔር ዶ ምናምን ዶ ትብሉ እንተ ደኣ ኣለኹም ኮንኩም ፕሊዝ ተመለሱ ስኹም ንባዕልኹም ሎሚ ተመለሱ ክትሓዝኑ ክትድንግጹ ክትበኺሎም ኢዳ ድግበአኩም እምበር ብትዋዳዘ ኢሎም ኣይግበአኩም እዩ መጽሓፍ ክዛረብ ከሎ ከምዚ ይብል ኣብ ምሳሌ ምዕራፍ 24 ጥቕሲ 29 ከምታ ዝገበረኒ ክገብሮ ብሰብ ከም ግብሩ ክፈድዮ እየ ኣይትበል ሪኹም ከምቲ ዝገበረኒ ክገብሮ ብሰብ ከምቲ ግብሩ ክፈድየ ኣይትበል ኣብ ዓለሚ ከምቲ ዝገበረኒ ክገብሮ ኢዱ ትርከቦ እንዳበልካ ትማርተሉ ኣብ ክርስትና ከምኡ ይኮነን ሓቂ ሰብ ንዝዘርኦ ይዓጽድ እዩ ሕማቕ ነገር እንድሕር ዘሪእኻ ውድቀት ክጸንሐካ ይኽእል እዩ ግን ወላ ነቲ ሕማቕ ደዘርእዎ ክዓጽድዎ ከለዉ እንተርኢናዮም ክንሕጎስ ኣይግባአን እዩ እምበሺ ኣብ ምዕጻድ ከይበጽሑ ክንስሑ ክምለሱ ነቲ ዓጺድ ኣብ ህይወቶም ከይበጽሐ ከሎ እሶም ቦትኦም ክሕዙ ክንጽልየሎም ዳ ኣይግባአና እምበር እቲ ዝዘርእዎ ክሳዕ ዝዓጽድዎ ብብዙሕ ምህንጣይ ክንጽበ ኣይግባአናን እዩ ሓደ ግዜ ንገብሮ ጌጋ ሰባት ኣብ ልዕሊና ክጋገዩ ከለዉ እታ ዘርኢ ዝዘርእዋ ክሳዕ ዝዓጽድዋ ክንርኢ ብጣዕሚ ብዙሕ ሕርፋን ንጽበ ጌጋ እዩ ከምኡ ክንጽበ ይግባአናን እዩ እንድሕር ከምኡ ንጽበ ኣለና ኮይንና ናይ እግዚአብሔር ኣገልገልቲ ይኮናን ናይ ሰይጣን ኣገልገልቲ ኢና ሰይጣን እዩ ሰብ ንዝዘርኡ ክዓጽዱ ሃሪፉ ድጽበ እግዚአብሔር ግን ሰብ ክምለስ ይድጽበ ስለዚ ነቶም ዝበደሉኹም ስሊኦም ተንበርክኹ እግዚአብሔር እቲ ዝዘርእዎ ኣብ ህይወቶም ኣይፈጸም ይነስሑ ይመለሱ
أعين تلبونهم كفتولهم أملاخي اندابلنا سليهم نتسألي مخنياتو ودكات مانم حقوسنا يكونن قوهمانم حقوسنا يكونن كل سب عبيوت كعوت الشيثنا يهوت كندناتنا دليتنا እግዚአብሔር أملاخ يبارككم ስለዚህ ሎሚ ንጎይታና ኢየሱስ ክርስቶስ ኣብ ህይወትኩም ወሲንኩም ክትቀበልዎ እትደልዩ እታ ኣብኡ ዘላ ናይ ዘለዓለም ህይወት ክትቀበልዋ እትደልዩ እዛ ጸሎት እዚኣ ጸልዩ እግዚአብሔር አቦ ስለ ወድኻ ኢየሱስ ክርስቶስ የመስግነካ ኣለኹ ያአምን ኣለኹ ኢየሱስ ክርስቶስ ስለ ኃጢአተይ ከም ዝተሰቀለ እዳ ኃጢአተይ ከፊሉ ከም ዝፈጸሞ ስለይ ከም ዝሞተ بسالسيت معالتي أملاخ كموتات كم زتنسو أبيمان أملاخ كم استقمت يأمن الله إيسوس كريستوس ناي هيوتي غويتا إيو إيسوس كريستوس أملاخي مدحاني إيو كابزا ساعات نكريستوس بمقبالي حدش فترت ولود أملاخ كوين الله منفس قدوس بشم يسوس بأمنت ناوشت أي يقبلك الله آمين زي أتصلوا دصلهم بتحمق وحقوسكم بزب تحت زلوا أدراشانا كونتاكت جورنا يخم ستليكم حاجز كن لخلكم هنا شالوم